ጉድ ኒውስ ኣምፀልኩም ኣለኹ። ዮናስ ፀጋይ ናብ ቱርኪ ከይዱ ንኽሕከም። ንኸይድ ናብታ ቪድዮ። ከመይ ኣለኹም ክቡራት ዝኾንኩም ህዝበይ? ፍቕርን ኩሉን ትምህሩ ህዝቢ። ውሒደልኩም፣ ውሒደልኩም። ትበልኩም ናይ ዮሃንስ ፀጋይ ኢና ማለት እዩ፣ ክንርኢ ማለት እዩ። ስጋብ ሕጂ እዚ ደረጃ እዚ ዝበፅሖ ዘሎ ከምዚ ብሰንኩኹም እዩ። ኣነስ ብጣዕሚ ተሓጒሰ ተሃንጥየ ክሪኦ ንዑ ንክሓዊ ንኩሉ ማለት እዩ። ብጣዕሚ ኣይ ሆፕ ክሓዊ ኸውን። ኣነስ ብሓፂሩ ብለስ እየ፣ ብለስ ኤርትራዊ ምዃኑ ማለት እዩ። ከምዚ ናብዚ ደረጃ እዚ ክነብፅሖ ንዕኡ፣ እዚ ሪዙልታት ናብዚ ስክሰስ ንክኸይድ ገለመለ ኣነ ከምዚታት ክበፅሕ ኣይክእልን እየ። ሶ ያ፣ ፍቕርን ሰላምን እንተሃልዩ ከዓ እዚታት ኩሉ፣ እዚ ኩሉ ክንበፅሖ ንኽእል። ኩሉ ክንበፅሖ ንኽእል። ዘይከኣል ዝብልዎ ኢና ንኽእሎ ማለት እዩ። ሶ ያ፣ ብጣዕሚ ብፍላይ ንስኹም ናትኩም ፖዚቲቭ፣ በቃ ናትኩም ገለ ዓይነት ዘለኩም ፍቕሪ ብጣዕሚ እዩ ኣነ ዝገርመኒ። ብጣዕሚ ብእውነት ኣነ ብለስድ፣ ብለስድ ብሓቂ ኤርትራዊ ምዃነይ ማለት እዩ። ንኸይድ። ቅድሚ ምጅማርና ግን ሰላምን ኣደ ፍቕሪ ሰላም ብቐንዳ፣ ሰላም ምድሪ ዕፎይ ሰማየ ሰማያት ብረሪ ሰላም ንገሪ። ኣይዓቢ ሰላም ዘይብሉ ባዶ እንዳኣሉ ሰማይ ንፋስ ይነፍስ ኣሎ ይመልእ ኣሎ። ንሕሙቶ ዶ ሕቶዩ ባህግና ሰላም ምዃኑ። ዕፎይ ብረር ብሰማይ ሰላም ተወሊዱ። ሰላምን ፍቕርን ሓወይ ሓፍተይ እናተባሃልና ማለት እዩ። ንኸይድ ስፖርት ንገብሮ ሰላምን ፍቕርን ማለት እዩ። ንኸይድ ሕጂ ንርኣያ። ከመይ ኣለኻ? ደሓን ዶ ኣለኻ? ደሓን፣ እግዚኣብሔር ይመስገን። መዓስ ኣቲኻ? ሎማዓንቲ ኣትየ። ሎሚ ንግሆ ኣቲኻ ምሽ? እዎ። ከመይ ኣለኻ እሞ? መገሻ ከመይ ነይሩ? መገሻ ደሓን እዩ። ደሓን ዶ ኣሎ? ደሓን። ደሓን ነይሩ ዶ? እዎ፣ ደሓን እዩ። ኦኬ። ከመይ ኣሎ ሕጂ? ካብቲ ዝነበርካዮ ከመይ ይስማዓካ ኣሎ? እወ። እንታይ እሞ፣ እቲ ህዝቢ ዝገበረለይ ጽቡቕ። እወ። እቲ ህዝቢ ዝገበረለይ ናይ ብሓቂ እወ። ንዓይ ተስፋ ኮይኑኒ ሓፍ ኣቢሉኒ። እወ። ግን ደኣ እቲ ሕማም ኣብ ቦትኡ ኣሎ። እወ። ግን ደኣ እቲ ተስፋ ዝሃበኒ ህዝቢ ግን ደኣ ተስፋ እወ። ዝሃበኒ ግና ልዕሊ ኩሉ ናይ ብሓቂ ሓጎስ ወሰን የብሉን። እወ። ገጾ ኣይክእልን። ናይ ብሓቂ እዚ ህዝቢ እወ። ናይ ብሓቂ፣ ናይ ብሓቂ ሓጎስ የለን። እንታይ እሞ ክብለካ ኣነ ዋላ ሓንቲ። ብጣዕሚ ብእውነት ንስኹም ንሓደ ሰብ ህይወት ኢኹም ትልውጡ ዘለኹም። ብእውነት ከመይ ጌርኩም ንስኹም ሲ እንድዒ ናቱ ፋሚሊ እውን፣ በቃ እንድዒ ካልእ ላይፍ ኢኹም ተርእይዎም ዘለኹም፣ ፖዚቲቭ ነገር ኣብ ላይፍ ማለት እዩ። ንሱን ደቁን ሰበይቱን ብጣዕሚ፣ ብጣዕሚ ብፍላይ ንሰበይቱ ሕሰብዎ፣ ሓደ ዓመት ሓሚምካ ከምዚ ሕማምካ እሞ፣ ቀሊል ኣይኮነን። ኣነ 100% ክሓዊ እዩ። እዚ ኩሉ ዓቕሊ ገይሩ ናብቲ ሪዙልቶት ዝመጽእ ብጣዕሚ ስክሰስ ክኸውን ኣነ ዝብል ማለት እዩ። እዚ ኩሉ ዓቕሊ ዝገበረ ንኩሉ ሰብ፣ ሪዙልቶት ክትመጽእ እያ፣ ስክሰስ ኢኻ ትኸውን። ሶ፣ ኣነ በቃ ይምነየሉ እየ ንዑ፣ ከምቲ ኩልኹም ንስኹም ትምነየሉ፣ ኣነ በቃ ክሓውስ ይምነ ብሓቂ። ብጣዕሚ እየ ዝምነየሉ። ብኣኹም ጸሎት፣ ብህዝቢ ናትኩም፣ ንስኹም ጸሎት ክሓዊ ይምነ። ናይ ግድን ክሓዊ። ሶ፣ ያ፣ ብጣዕሚ እየ ተሓጒሰ። ዘይኮነ እወ። ተጓይለይ ሰብ እዚ፣ እዚ ህዝቢ እዚ። ናይ ብሓቂ። እወ፣ ኩሉ ህዝቢ ዓለም እዩ። ኩሉ ህዝቢ ዓለም እዚ ተጓይለይ። ተጓይለይ ከም ንህቢ፣ እወ። ከም ንህቢ ተጓይለይ። እወ። እንታይ እሞ፣ ኣነ ካብ ሞት እየ ወፂአ። ናይ ብሓቂ። ናይ ብሓቂ፣ ካብ ሞት እየ ወፂአ። እወ። ትርእየኒ ኣለኻ? እወ። እቲ ተስፋ፣ እቲ ዝብፅሐይ ግና ናይ ብሓቂ ሓጎሰይ ግን ወሰን የብሉን። ኣጆኻ፣ ሕጂ እውን ክትሓዊ ኢኻ። ግን እንዴ፣ ከምዚ ኣነ ዝብሎ ሰምዑ ማለት እዩ። ከምዚ ኣብ ቱርኪ ኮነ እንድዩ፣ ኣብ ቱርኪ ምሸ ዘሎ ግን ጀርመን ኣይኮነን ዝበለፀ ሆስፒታል ኣነ ዝብል ማለት እዩ። እንዴ፣ ኣነ ሰሚዐ እየ እምበር እንታይ ትፈልጦ ትኾንኩም፣ ምናልባት ኮሚታት ኢንትረስት ትኾንኩም ኣብ ኮመንት ጸሓፉለይ ንኽፈልጦ ማለት እዩ። ሰብ ይጽበ ኣሎ ናትካ ኩነታት ጥዕና፣ ሓዊኻ ብሰላም ናብ ኤርትራ ክትምለስ ኩሉ እቲ ዘለዎ ሓጊዙ ኣሎ፣ እቲ ብጸሎት ዝሕግዝ፣ ይጽሊ ኣሎ። መቸስ እስኻ ሕጂ ሓዊኻ ብሰላም ናብ ኤርትራ ከም ትምለስ ዘጠራጥር ኣይኮነን። ኣጆኻ፣ ኣጆኻ። ደሃይካ ከኣ ኩሉ፣ መዓልታዊ እንዳተኸታተልና፣ ንህዝቢ ክንሕብረልካ ኢና። ሕጂ ኣጆኻ፣ ደኺምካ ኢኻ ደለኻ፣ ኣዕርፍ። ጽንሕ ኢልና ኸኣ ክነዕልል ኢና። እሺ። እንቋዕ ጥራይ ብሰላም ኣተኻ፣ እንቋዕ ብሰላም ኣተኻ ያ፣ ዮናስ ሓወይ። እሺ፣ እንቋዕ ብሰላም ጸናሕኩም፣ እንቋዕ ብሰላም ጸናሕኩም። ካልእ እንታይ ትብሎ? ተመሓላልፎ መልእኽቲ ንመላእ ዓለም ዝርከብ ህዝብና እንታይ ትብሎ? ኣነ ናይ ብሓቂ፣ እዚ ኩሉ ዓለም ናይ ብሓቂ እንታይ እሞ እብለካ እያ? ኣነ እንታይ እሞ ሓጎሰሲ ወሰን የብሉን። ናይ ብሓቂ ተጓይለይ፣ ተጓይለይ። ኣነ ከምዚ ርእየ ኣይፈልጥን። ከምዚ ክጓየሊ ስብል ኣነ ኣብ ሓሳባት ኣይነበረን። ኣነ ግና ከም ንህቢ፣ ከም ንህቢ እኳ። ነዋ። ናይ ብሓቂ እስካ ሕጂ ኸኣ ይጓየየለ ኣለ። ኣጆኻ፣ ኣጆኻ። ሕጂ እውን ኩሉ ሰብ ይከታተለካ እዩ ዘሎ። መቸስ ሓዊኻ፣ ብሰላም ናብ ዓድኻ ከም ትምለስ ከኣ ዘጠራጥር ኣይኮነን። ኣጆኻ፣ ኣብ ጎንኻ ኣለና። እሺ። ሓራይ፣ ሓራይ። ኣጆኻ፣ ሕጂ ኣዕርፍ። ብሩኽ መዓልቲ። ደሓር እውን ክምለሰካ እየ። እሺ። እሺ። ንስኹም ብኣኹም ፍቓድ ትገብርዎ ሲ ብጣዕሚ እዩ ገለ ዓይነት፣ ብእውነት ብጣዕሚ እዩ ገለ ዓይነት። ኣነ ኤርትራ ንኸውን ብጣዕሚ ከምቲ ዝበልኩ ካልኣይ ግዜ ክደግመልኩም እየ፣ ወላ ትጽልኡኒ ካልኣይ ግዜ ክደግመልኩም እየ። ብጣዕሚ ኤርትራዊ ምዃነይ ኣነ ብጣዕሚ እየ ሕጉስ፣ ብጣዕሚ፣ ብጣዕሚ። ምናልባት ገሊኹም ጻዕዳ ኢኻ እንታይ እሞ ገለገለ ክትብሉ ትኽእሉ ኢኹም፣ ግን ኣብ ኤርትራ ዓብየ እንደገና ካብ ብንእሽተይ ከለኹ እየ ወፀ፣ ግን ስጋዕ ሕጂ ፍቕሪ ኣለኒ ምስ ባህለይ፣ ምስቲ ፍቕሪ ናትና። ኣብዚ ኤውሮጳ እዚ ናይትሜር እዩ ብእውነት። ኣብዚ ኤውሮጳ ዋላ ሓንቲ ኩሎም ነንሕዲኦም ጓና እዮም፣ ብሓቂ ጓና እዮም። ንሕና ኣብ ኤርትራ ከምኡ ዝበሃል የብልና። ከምኡ ዝበሃል ባህሪ በቃ ዋላ ሓንቲ የብልና። ኩላና ሕደ ኢና። ኩላና ሕደ፣ በቃ ሕደ ህዝቢ፣ ሓንቲ ከም ሓንቲ ኢና። በቃ እሱ ኣነ ክብል ደሊ ብእውነት ብጣዕሚ፣ የቐንየለይ ክብለኩም ከለኻ ናትኩም ስፖርት ኣብዛ ዩቱበይ ከዓ እንታይ እሞ ክብል ገለ ዓይነት እዩ። ካብ ምምስጋን ንላዕሊ እንድዒ ኣነ ስፒችለስ እየ፣ ክዛረብ ኣይክእልን። ያ ግን እዚኣ ነይራ። ኣይ ሆፕ ኩለኹም ደስ ኢሉኩም። ገሊኹም ኮ ሰሚዕኹም ትኾኑ ኢኹም፣ ገሊኹም ካብ ዘይሰማዕኹሞ ኣብዛ ቻነል እዚኣ ሰሚዕኹም ትኾኑ ኢኹም። ጥራሕ ኣነ ነቶም ዘይበፅሑ ንክበፅሑ ኢለ እየ ዝሓድሽ፣ ኒውስ ማለት እዩ ኣምፀልኩም። ግን እዚኣ ነይራ። ያ ሓድሽ ተኾንኩም ከይድኩም ሳብስክራይብ ኤንድ ላይክ ወረይ ንሓውኩም ስፖርት ክትገብሩኒ ናብ ካልእ ደረጃ ምእንታን ክበፅሕ። ንሕጂ ግን እዚኣ ነይራ። See you next time. Bye.